አርዕስተ ዜና ስርዓት ብልጽግና ኣብ ዞባ ሰሜን ምዕራብ ትግራይ ካብ ሸራሮ ደብዳብ ድሮን ከም ዝፈጸመ ብሄራዊ ክልላዊ መንግስቲ ትግራይ እላው ገይሩ። ኣብ ትግራይ ሎም ዘበን ልዕሊ 595,000 ኩንታል ፍርያት ዘርኢ ድንሽ ከም ዝርከብ ቢሮ ሕርሻን ሃፍቲ ተፈጥሮን ትግራይ ኣፍሊጡሎም። ኣብ ዞባ ምብራቅ ትግራይ ኣካላት ጸጥታ ምስ ኣመራርሓ ሕብረተሰብን ተዋዲዶም በመስርሖም ገበንን ስጋት ገበንን ለውጥታት ከም ዝተመዝገቡ እቲ ምምሕዳር ኣፍሊጡ። ጥዕና በልና ዝኸበርኩም ተመልከትና ካብ ቴሌቪዥን ትግራይ በቀጥታ ተከታተልዎ ዘለኹም ዜና ሰዓት ጀሚሩሎ ሰራ ብርሃለይ ዜናታት በመቅረብ ዓለም ፀይ ሓጎስ በመዳይ ምልክት ቋንቋ ምስ መላእ ሶሚያ ስቱዲዮ ሰዓትን ሓብራዊ ጻኔት ክንከብር ናፈላማይ ዜና ከስክራኩም። ህዝብ ትግራይ እንተ የጥፋሁ አይድቅስን ኢሉ ኩሉ ዓይነት ክፍዕታት ፍጽም ዘሎ ስርዓት ብልጽግና ናብ ጉንበት 27/2018 ዓ.ም ናብ ዘውግሕ ለይቲ ኣብ ዞባ ሰሜን ምዕራብ ትግራይ ካብ ሸራሮ ደብዳብ ድሮን ከም ዝፈጸመ ብሄራዊ ክልላዊ መንግስቲ ትግራይ ኣብ ዘውጽኦ መግለጺ ኣፍሊጡሎ ጸብጻብ ስበጽሕና ናባኹም ናብ ተመልከት ክንብጽሕ ኢና። ኣብ ዞባ ምብራቅ ትግራይ ኣካላት ጸጥታ ምስ ኣመራርሓ ሕብረተሰብን ተዋዲዶም በመስርሖም ገበንን ስጋት ገበንን ኣብ ምንካይ ዝተመዝገቡ ለውጥታት ተጠናኺሮም ክቐጽል ከም ዝግባእ ምምሕዳር ኣፍሊጡ ዘሎ መምርሒ ፖሊስ ዞባ ምብራቅ ትግራይ ጸብጻብ ፈጻጽማ ስራሕ 9 ወርሕ ኣብ ዝገምገመሉ እዋን ነዚሉ ዘሎ እዛዕባ ድማ ገብረመድህን ተወልደመድህን ካርበልና መምርሒ ፖሊስ ዞባ ምብራቅ ትግራይ ጸብጻብ ኣፈጻጽማ ስራሕቲ 9 ወርሕ እዚ ዓመት ገምጊሙ ሓላፊ ምክልኻል ገበን መምርሒ ፖሊስ ዞባ ምብራቅ ትግራይ ዋና ኢንስፔክተር ይርጋለም ኣብቶም ዝሓለፉ 9 ወርሕ ዝተፈጸሙ 850 ገበናት ኣብ ሕሉፍ ዓመት ካብ ዝተፈጸሙ 873 ገበናት ብቁጽሪ ምምሕያሽ ዋላ እንተሃሎ ገበን ዝጽየፍ ሕብረተሰብ ኣብ ምፍጣር ሕዙውን ሕብረተሰብ ዘሳተፈ ዝተዋደደ ጻዕሪ ከም ዝሓተት ይገልጹ። ብሓፈሻ ኣብዚ 9 ወርሒ 850 ገበናት እዮም ተፈጺሞም መብዛሕቲ 640 ከበርቲ ገበናት ናይ ዓሚ 652 እዩ ነይሩ ከበርቲ ዝበሃል ገበናት ዘስተኣናገድናሉ እዩ ከም ዞባ ማለት እዩ። ብፍላይ ከትሪ ብዕጥቂ ዝተደገፈ ከትሪ ቅትለት ስለዘብዚ ብዙሕ ስራሕ ምስራሕ የድልዩ። ኣብ ከበርቲ ገበናት ቅትለት ኸትራን ስርቅን ምድፋርን እውን ለውጥታት ዋላ እንተሃለው ኣብ ወረዳታት እንደርታ ሕንጣሎን ሰሓርትን ግና ገና ዝተዋደደ ጻዕሪ ከም ዝሓትት ኣስሚሮምሉ። ኣዘዝቲ ፖሊስ ወረዳ እንደርታን ከተማ ዓዲ ጉደምን ምክትል ኢንስፔክተር ገብረ ማርያም ገብረ መስቀልን ሓጋዚ ኢንስፔክተር የማነ ኪዳንን ብሰንኪ ፖለቲካዊ ዘይምርግጋዕ ዘጋጥሙ ዝነበሩ ዘይሕጋዊ ዝውውር ደቂ ሰባትን ካልኦት ገበናትን ሕብረተሰብ ዘሳተፉ ስራሕቲ ጸጥታ በመስርሖም ምምሕያሻት ይመጹ ከም ዘለዉ ሓቢሮም። ወረዳ እንደርታ ካብ መጀመሪኡ ዝነበሩ ኩነታት ናይ ፖለቲካሊ ዘይምዕሪ ዝነበረ ናይ ፖለቲካሊ ጸገም ብርክት ዝበለ ገበናት ተጻርዩ እዩ። ብፍላይ ኣብ እንደርታ ኣብ 2017 ሓምለ 2018 ዓመት ምርታ ምሽጋር ከባቢ ናብ 21 ዝኾኑ ክስ ናይ ከውለላ ካብ 42 ዝኾኑ መከውለልቲ ካብ 600 ገለ ዝኾኑ ከውለልቲ ተመሊሶም ቁጽር ዝወዓሉ መንገድታት ነይሩ። ናይ ከውለላ ጉዳይ ዘለውን ኣብ ዝሓሸ ኩነታት ህዝቢ ዘሎ ኩነታት ጠጠው ዝለሉ መንገዲ ተፈጢሩ እዩ። ኣብቱም ምሕዳርን ኣብቱ ፖሊስን ተዋዲዱ ዘይምኻድ ኢሉውን ምስ ምልሻ ዘሎ ነናይ ባዕልኻ ስራሕቲ ኣብ ምስራሕ ዝነበረ ኩነታት ሓላፍ ዘላፍ ነይሩ ወይ ማለት እዩ። ኦልሬዲ ህዝቢ ኣብ ሰላምን ድሕነትን ህዝቢ ዋናው ነገር ንኣና እዩ ዝብል ተሓሳስባ ፈጢርና ኣና ኣዛዚ ፖሊስ መምርሒ ፖሊስ ዞባ ምብራቅ ትግራይ ኮማንደር ኣብርሃ ወረደ ከም ዞባ ገበንን ስጋት ገበንን ኣብ ምንካይ ዝሓሹ ለውጥታት እኳ እንተሃለው ጽቡቕ ለውጢ ዘለዎን ወረዳታትን ከተማታትን ንኻልኦት ተመክሮ ብምሕላፍ ዝተመጣጠነ ለውጢ ክህሉ ከም ዝስራሕ ረድዮም። ብዙሓት ተስፋሉ ስራሕቲ ተሰሪሖም ኢልና ኢና ዞባ ገምጊምና እኒና ብፍላይ ኣብቶም ከበርቲ ገበናት ምስ ዓመፅ ደቂ ኣንስትዮ ምስ ኸትሪ ሃንጊ ምዝናይ ኩለላ ስራሕቲ ኣብዚ ምስ ሕብረተሰብ ኮይና ምስራሕናዮ ብተሽከርካሪ ብኻልእ ዝስርሑ ነበሩ ስራሕቲ ምስቶም መሰረተ ልምዓት ነበሩ ስርቂ ምስ ገረገባ ዘማይ ሰገን ዝበሃሉ ኣብዚ ነበሩ ምስ ሕብረተሰብ ኮይና ሕብረተሰብ ላሳተፈ ስራሕን ኣብ ጎድኒ ሕብረተሰብ ምዃን ኣብ ቀረብናሉ ጽቡቓት ተስፋሉ ስራሕቲ ረኢና ኢና ዋላ ኸዚ ተስጋኣት ጠፊኡ እዩ ወይ ድማ ፈጺሙ የለ እኳ ተደየልና። ኣመሓዳሪ ዞባ ምብራቅ ትግራይ ኣይተከላል ሓጋዚ ኣካላት ጸጥታን ኣመራርሓን ተዋዲዶም ሕብረተሰብ ዘሳተፉ ስራሕቲ በመስርሖም
ኣብ ኩነታት ጸጥታን ምርግጋዕን እትዞባ ለውጥታት ከም ዝመጹን እዚኦም ተዓቂቦም ተጠናኺሮም ክቕጽሉ ከም ዘለዎም ገሊጾም ኣብዚ ሕጋውያን መኮውልልትን ኮውልልትን ዝነበረ ተሓናነቕ ብዝገርም ዳርጋ ናብ ጥቃጥቃ ዜሮ ክበጽሕ ክኢሉ ይሕዚ ተሓባቢርኩም ብስራሕኩም ስራሕ ዝተረጋግዐ ከተማ ከይህሉ ዝተረጋግዐ ኢኮኖሚ ከይንቀሳቀስ نور منقسة تمليسو نور سرحتو كي يسرح زقبر زل زنبر عنقفاتات كبيدي سو حزنا وصبو درجة وصحنا سلسو إلو بسؤالاتي خلينا وصبو درجة وصح سلس سرحهم لي سلس سرح لي بوليسي من محدار اتزوبا اب سلامن مرقق عن السرحو سرحتي اب قن اكلات تاخوينو حاجز كم زقبرون اي تكلا لافليتهم دقفاتكم زود لكم نردعنا ناي من محدار دقف دما كله خلالو بزخونه يكون بوليس بوينو تطو زبلون هاي ጸጥታ ሁነታት ኩሉ አይخلن ናይ ህዝብ ተሳትፎ ኩለሎ ናይ ምምሕዳር ተሳትፎ ኩለሎ ስለዚህ ሓቢርና ተናይብና ተሰሪሕና ያው ናፍቲ ሕዚ በጽሕና ዘለና ብዝሕሸ መንገዲ ዘይንወጽሐሉ ምክንያት ህዝብ ትግራይ እንተይጥፈው ኻይድ ቀሰኒሉ ኩሉ ዓይነት ግፍዕታት ዝፈጽም ዘሎ ስርዓት ብልጽግና ናብ 27 ጉንበት ዘውግሕ 2018 ዓመተ ምህረት ለይቲ ኣብ ዞባ ሰሜን ምዕራብ ትግራይ ደብዳብ ድሮውን ከም ዝፈጸመ ብሄራዊ ክልላዊ መንግስቲ ትግራይ ዘውጽኦ መግለጺ የላው ገይሩ እዚ መግለጺ ድማ መሳርሕትና ሃፍቶም ረዳ ከም ዝቀርበ እዩ ካብ ብሄራዊ ክልላዊ መንግስቲ ትግራይ ዝተዋህበ እዋናዊ መግለጺ ስርዓት ብልጽግና ሕዝውን ኣብ ትግራይ ደብዳብ ድሮን ብምክያድ ኣብ ልዕሊ ህይወትን ንብረትን ጉድኣት ኣብጽሕሎ ስርዓት ብልጽግና ህዝቢ ትግራይ ንምጥፋእ ጀኖሳይዳዊ ኩናት ኣዊጁ ኣብ ልዕሊ ብሚልዮናት ዝቁጸር ህዝቢ ሞት ምጉዳል ኣካል ስደት ምፍንቓል ማሕበረ ቁጠባዊ ዕንወት ወዘተ ምፍጻሙ ከይዕገቦ ኣብ ቅድሚ ማሕበረሰብ ዓለም ዝፈረሞ ስምምዕ ፕሪቶሪያ ብምፍራስ ብኩናት ንዘይዛዘሞ ዕላምኡ ኣጠናኺሩ ብምቕጻል ትግራይን ህዝባን ንምንብርካኽ ኩሉ ዓይነት ግፍዕን በደልን ክፍጽም ጸኒሑን ኣሎን ህዝቢ ትግራይ እንተይጥፋእኹ ኣይድቅስን ኢሉ ኩሉ ዓይነት ግፍዕታት ዝፍጽም ዘሎ ስርዓት ብልጽግና ናብ ሎሚ ኣብ ዘውግሕ ለይቲ ኣብ ዞባ ሰሜን ምዕራብ ትግራይ ከባቢ ሸራሮ ደብዳብ ድሮን ብምፍጻም ኣብ ዕለታዊ ስራሕቶም ኣብ ልዕሊ ዝነበሩ ኣባላት ሰራዊት ትግራይ መጉዳእቲ ህይወት ኣካልን ንብረትን ኣብጽሕሎ እዚ ስርዓት ቅድሚ ሕዚ እውን ስምምዕ ፕሪቶሪያ ብምጥሓስ ኣብ ዝተፈላለዩ ከባቢታት ትግራይ ኣብ ልዕሊ ሰላማውያን ሰባት ደብዳብ ድሮን ፈጺሙ እዩ ኣብዚ ሕዚ እዋን ሉዓላውነትና ተወሪሩ ህዝብና ካብ መረበቱ ተሰዲዱን ተፈናቂሉን ዝዓነወ ማሕበረ ቁጠባ ትግራይ ከይሓውሰ ገይሩ ኣብ ልዕሊ ህዝቢ ትግራይ ዝተፈጸመ ጀኖሳይድ ፍትሒ ተሳኢኑ ስርዓት ብልጽግና ኣብ ልዕሊ ግፍዒ ካሊእ ተደራቢ ግፍዒ ብምፍጻም በጀት ነዳዲ መድሓኒትን ጥረ ገንዘብን ወዘተ ዓጽዩ ከንበር ክኾን ዘይከኣለ ህዝቢ ብቅሉዕ ዳግማይ ወራር ከጽንቶ ይዳሎ ከም ዘሎ ዝፍለጥ ኮይኑ ነቲ ፍሹል ሰይጣናዊ ባህጉ ኣጠናኺሩ ቀጺልሉ ኣሎ ስርዓት ብልጽግና ኣብ ልዕሊ ትግራይ ዳግም ዝውልዖ ዘሎ ኩናት ብግልጺ ዝተረጋግጹ ሓቂ እንተሃለወ እቲ ስርዓት ካብ ኩናት ወጻኢ ክነብር ዘይኽእል ምዃኑ እዩ ህዝቢ ትግራይ ሉዓላውነተይ ይከበር ናብ መረበተይ ክምለስ ፍትሕን ልዕልነትን ሕግን ይከበረለይ ሕውየትን ዳግመ ህንጸትን ይረጋገጸለይ ሰብኣውን ዲሞክራሲያዊ መሰላት ይተሓለወለይ ሰላምን ዲሞክራሲን ደሊ ኣለኹ ክንዲ ዝበለ ኣድልዎ ክባን ዕጽዋን ደብዳብ ድሮናት ወዘተ ኮይኑ መልሱ ሕቶ ሰላምን ትዕግስትን ህዝቢ ትግራይ ከም ፍርሒ ተቆፂሩ ህዝቢ ትግራይ ትማሊ ብግፍዓውያን ኣይተንበርከኸን ጥራሕ ዘይኮነስ ግፍዒ ዝወለዶ ቃልሲ ኣካይዱ ጸላእቱ ቀቢሩ እዩ ሎሚ እውን ንህዝቢ ትግራይ ብብድዐ ምንብርካኽ ከም ዘይከኣል ክፍለጥ ይግባእ በዛ ኣጋጣሚ ነቲ ሎሚ ዝተፈጸመ ደብዳብ ስዒቡ ጽኑዕ ተቓላሳይ ህዝቢ ሸራሮን ወረዳ ታሕታይ ኣድያቦን ነዘርኣዮ ድጋፍን ሕራነን መንግስቲ ትግራይ ዘለዎ ንኣዳ እናገለጸ መላእ ህዝብና ሕዝውን ሓድነትካ ብምስጣም ውዳበታትካ ብምጥንኻርን ኣብ ጎኒ ዓቕምታት መኸተ ትግራይ ዓሲልካ ንምውሓስ ህልውናን ሉዓላውነትናን ብጽንዓትን ሓድነትን ከም ትቃለስ ብምትእማን እዩ ኣብ መወዳእታ ስርዓት ብልጽግና ኣብ መላእ ኢትዮጵያ ከፊትዎ ብዘሎ መዕነዊ ኩናት ህዝብን ዓድን ናብ ዝኸፍአ ጥፍኣት ብምእታው ሕዚ ዞባና ናብ ዘይዛርቅ ቅልውላው የእትዎ ከም ዘሎ ማሕበረሰብ ዓለም ተገንዚቡ ብኣጋ ስጉምቲ ንክወስድ በዛ ኣጋጣሚ ነተሓሳስብ ክብርን ሞገስን ንጀጋኑ ስዋኣትና ብሄራዊ ክልላዊ መንግስቲ ትግራይ ጉንበት 29 2018 ዓ.ም መቐለ
ببرك تግራይ ኣብ ዝዓመት ልዕሊ 2500 ሄክታር መሬት ዝተዘርአ ድንሽ ልዕሊ 565 ኩንታል ፍርያት ከም ዝተረኸበ ቢሮ ሕርሻን ሃፍቲ ተፈጥሮን ትግራይ ዕላው ገይሮም እዚ ዝተገለጸ ኣብ ወረዳ ኣጽቢት ጣብያ ፈለገ ወይኒ ትርከብ ማሕበር ምብዛሕ ድንሽ ሸዊት ዝተባሃለ ዘርአ ድንሽ ኣብ መካብ ዝተገበረ ዑደት እዩ ካብራ እግዚአብሔር ቀዳሙ ቢሮ ሕርሻን ሃፍቲ ተፈጥሮን ትግራይ ካብ ዝሓዞም ስራሕቲ ሓደ ዝኾነ ድንሽ ብቐጻሊ ኣብ ትግራይ ሕጽረት ዘርኢ ከየጋጥም ተሓሳብ ብምግባር ተመክሮ ዘለዎን ወረዳታት ዘርኢ ድንሽ ክባዝሕ እንዳገበረ ይርከብ ናይዚ መቐጸልታ ድማ ኣብ ወረዳ ኣጽቢ ጣብያ ፈለገ ወይኒ ትርከብ ማሕበር ምብዛሕ ዘርኢ ድንሽ ሸዊት ኣብ ዝሕዚ እዋን ኣብ 26 ሄክታር ጂዋን ዝኾነ ዘርኢ ድንሽ ተልምዕ ከም ዘላን ብስራሕቶም ተረባሕቲ ይኾኑ ምህላዎምን ኣባላት እታ ማሕበር ገሊጾም ናብራየ ላዊጣ ክብል ይኽእል ቆልዑ እውን መራሒ ስድራ ኮይነ ኣምሂሮ ቆልዑ ይዕብለኹ ማለት እዩ ገባርና ከምኡ ኢሉ ከምቲ ተወዲብና ንሰርሐለና ኩሉ ገበርና ተወዲዩ ከምዚ ገይሩ ሰሪሑ ጽቡቕ ስራሕ ልወጽ ምዃኑ ኣነ ጽቡቕ እምነት እኒአኒ ብቐለና ጽቡቕ ደረጃ ኢና ለለና ከምዚና ነፍሪ ከማየ ልምዑ ከማየ ገርግረይ ክዱ ኣልምዑ ይብሎ ስኻቱም ግን ተከታተሉና ከምቲ ተከታተልኩምና ንብተ ተከታተልኩምና ላ ነፍዕና ኢና ክንሓድር ስልጠናት ወሂዎ በአጋውት ድንሽ ዓሌትውን ናፍቱ ኩሉ ማሕበረሰብ ተስፋሕፊሑ መዋጽይነቱ ኣብ ትግራይ ስኢል ህግምግም ተለኹ ከም ገባርውን ዝሓሸ ምርት ረኺቡ ዝሓሸ ዓርሱ ዝኽእለሉ ኩነታት ክፍጠር ይኽእል እዩ ሓረስቶት ብማሽን ዝተደገፈ ድንሽ ብመስመር ምዝራእን ምንቃልን ስለ ዝተጠቐሙ ድማ ግልቦቶምን ግዚኦምን ክቕጥቡ ከም ዝኽኣሉ መተሓባበሪ ሕርሻ ማሽነሪ ማማየ ግሩፕ ኣይተ ተስፋ ያስገዶም ገሊጾም ካብ 25 ስካሮ ኣጉሎት ብሄክታር ዝውድእ ኣብ 2 ሰዓት 1 ሄክታር ሽፍን ዘብዛ መስመር መዝርኢ ዘርአናዮ ስለዚህ ቀሊል ኣይኮነን በፐርሰንት ደረጃስ ካብ 80% ላዕሊ ጉልበት ምንካይ ነው على እጃም ዘለዋ መስመር መዝሪያ ኣመሓዳሪ ወረዳ ኣጽቢ ኣይተ መዝገበ ግርማይን መተሓባበሪ ልምዓት ዝራእትን መስኖን እታ ወረዳ ኣይተ ጽዱቕ ተስፋይ ቦገኖም እታ ማሕበር ምህርታ ናብ ካልኦት ወረዳታት ብምስፍሕፋሕ ሓረስቶት ተጠቀምትን ምግባር ትሰርሕ ከም ዘላ ርድዮም ኣብዞ ጣብያ ኣብ ከባቢ 26 ለኣክል ሄክታር ናይ ድንሽ ልምዓት ስራሕቲ መሰረት ገርና ንርኢ ዘለና ኩታ ገጠም እዩ ብዋናነት ከመይ ለሚዑ ለኹላህና ግልጽ ማለት ዳርጋ ለሓደ ሊትሮ 1000 ቅርሺ ሓረስታይ ኣውዚ ለዓለ ኢንቨስት ገይሩ እዩ ማለት እዚ ውላድውን ውልድ ስለለኾነስ ተኽሊ ውላዲ ማዕረ እዩ ዝኾነ ጸገም ከይትገጥሙን ዝለዓለ መስዋዕት ከፊሎም እዮም ከም ማሕበር ኣብ ደረጃ ዝወጽሖም ማለት እዚኦም ለክልል ሙሉ ድንች ክሽፉን እዩ ተሓሳብ ዝግበር تلمته تحيزو عمل معون نركب مالتي سلازو شويت كاب تراكتر مؤتاو جميرا كسكاب جي زيرو زرقي كاب هلتا جنت أمتيا جزي عمل مع تركب محوريا مالتي شدوشة مجازن اللو أو شدوشة مجازن زي لعلش حنا حمشة مئتين كنت اللو على الخون ستور تجبريا لكل الملون كتشفن يعوز عري حيزا تسرح ذلا مالتي أبي بيروح رشان هفت تفترون تجراي دايركتر لمعات مصنوع أيت هايلة تعدلم أبز عمتها بتجراي حدش حنت شعن 136 هكتار مريت بزر دنش بمشفان كابز دما 580 كنتال مركب تلمته تحيزو كم زنبر بمحبار إذ دما العلسة حازت المتساخعو ناب 525 هكتار مريت بدنش كم استشفنا جلسام بفولي أب كلاستر مفريت حارستوت هم زناي لما عملتي الجبرنا يتعايشمو حلف لا بناون لا 320 كنتال بر هكتار كنا ركبنا حزنا نيرنا لا 340 منتي كاب كلاستر مفريت حارستوت يا ابو موديل نت قبل مرحو حرستون بكمحا وكلاستر مفرد حرستون له لا خلت 248 كنتال بر هكتار ترخيب له مالتي بوتنشال للعله مالت بتግራይ ደረጃ አቦ ምልአን አፍተን ሲሳ ወረዳታት ይሆኑ ብልበለጽ እንደገና በኢንሼቲቭ አፍተን 42 ወረዳታት بدن بغيرو يسرح مالتي عبالات محبر شويت زلعلو صقم ندادي بزملكت دمم هلو خناتات تግራይ ዝፈጠረ صقم مخان دحر مغلاصم بقصالነት ግን ከም ቢሮ ሕርሻ እተን ብናፍጣ ሰርሓ ጀነሬተራት ብሶላር ንምትካ ይስራሕ ከም ዘሎ ተዛሪቦም መንደር ህፃናት SOS መቀለ ብልዕሊ 5.7 ሚልዮን ብር ሰዓዶ ጉናውቲ ንቢሮ ጥዕና ትግራይ ምምሕዳር ከተማ መቀለን ብሓገዝ ከም ዝሃበ ኣፍሊጥሎ ጸብጻብ መራፍ ተስፋ ይቀርቡ بمندر ህፃናት SOS መቀለ ንክልተ ግልጋሎት ሓደ ማእኸላት ዝውዕል ብዓይነት ዝተገበረ ድጋፍ ንሕወይ ስነልቦናውን ኣካላውን ተሓከምቲ ወገናት ሓጋዛይ ከም ዝኾነ ተወካሊ ቢሮ ጥዕና ትግራይ ኣይተ መብራህቶም ካላዩ ሓቢሮም ኣብ ክልቲአን ሓደ ማእኸላት መቀለ ናብ ዓይደርን ዘሎ ብናይ ህፃናት መንደር መቀለ ተገይሩ ዝመጽ ሓገዛት ፍላይ ናይ ዓራት ፍራሽ አንሶላ ኢሉውን ሓደ መነጽ ሂል ደቀን እስትዮ ኮምፒውተር ውን ልትመረዳታ መትሐዚ የምጽዮምና ኣለው
بتعم وسنتي نجارات يوم في لايتو تن دكان استيو حد إن نديتات بزخف درجة بخفق درجة مالتيو كم فساش زلوان مقير زي بلان خدان مقير زي بلان بعرسيتو بسنكي دخلنا تسرحن سينن البلع سينن متأصل لهنا أتمغير خدان مهلاوتو لا كبر زملس عينة انتنون بتعم تبويو أمخاري محبراو قداي كتما مغله أيتي قتاشو وداج بوغنم مندر هسانات SOS مغله حترتات أبيات تمرتي كتما مغله نمكلال ناوتي من ميديان من ناسي تمهرون دقاف كم زقبر دما أبريهم خلن من ميديا ملأتي النيرة يو بتطورنت زي سب كازي قدفة ماتريال قدفة حالا خلن طرحن كويننا اللواس الذي نزن تمرتي تزيئتن من ميديا ماتريالات كما لا يقول لنا له ندك أنستيو نايم وقع صراحة تحان بفلاي أفتن تمرتيتات فري سبيس ون كهلو من نتصحي بزعبة جندرن ون بزعبة صوتن ون زواج على فلي لم زواج على خناتات ون كله نزيك حق الزخيل أبتمرتيت ون غيرهم لنايا عندنا هذا عن نزي زي طقم ماتريالات ون يمالو لنا له مالتي እቲ ብመንደር ህፃናት SOS መቐለ ንቢሮ ጥዕናን ምምሕዳር ከተማ መቐለን ዝተገበረ ደገፍ ብልዕሊ 5.7 ሚልዮን ብር ዝተዓደገ ናውቲ ምዃኑም ተወካሊ መንደር ህፃናት SOS ኣይተ ብርሃነ ሓጎስ አብሪሆም ዝተፈላለዩ ናይ ስነ ልቦና ጸገም ዘለወን ኣሕዋትና ደቂ ኣንስትዮን ኣደታትናን أو ناخدا بزي سخفت بزي منم ጸገም ግልጋሎትን ዘግንያሉ ኩነታት ንምፍጣር ዘኽእሉ ማተሪያላትና ለማዓንትን ካላይ ንስተመረጻ 6 ቤት ትምህርታት ነዋ ሚኒ ሚዲያ ክለባት ከጣናኸሩ ዝኽእሉ ማተሪያላት ኢና ለማዓንቲ ለተን ትምህርትታት ንሕግዘን ዘለና ማለት ለማዓንቲ 5.7 ዝኣክል ሚልዮን ዘውጽኡ ዝተፈላለዩ ዓይነት ማተሪያላትና ንሕግዝ ዘለና እቲ ፕሮጀክት ንቐጻሊ እውን እንተኾነ ኣብ ድሕንነት ህፃናትን ኣዴታትን ምድንፋዕ ቁጠባን ካልኦትን ኣዲቡ ከም ዝሰርሕን ልዕሊ 7,000 ወገናት ተበጻሕነት ንምግባር ኣብ ምንቅስቓስ ከም ዝርከብን ኣይተ ብርሃነ አብሪሆም እዚ ፕሮጀክት ንቐጻላይ 3 ዓመት ይፈረቓይ ዝጸንሕ እዩ ኣብዚ ውሽጢ 3 ዓመት ይፈረቓይ 7,200 ዝኣኽሉ ህፃናትን ኣዶታትን መናእሰይን ክንበጽሕና ዝብል ተስፋ እዩ ዘለና ማለት እዩ ዩኒቨርሲቲ ራያ ብልዕሊ 1.4 ቢልዮን ብር በጀት ህንፀት ፕሮጀክት ኩለመዳዊ መውሃዊ ግልጋሎት ሓደ ማእከል ይሳለጥ ምህላው ፍሊጡ ንጸብጻብ ሃፍቱ ብስራት ገብረ መስቀል ኪሮስ ከም ዝሰብካርቦ እዩ ዩኒቨርሲቲ ራያ ፕሮጀክት ኩለመዳይ መውሃባ አገልግሎት ሓደ ማእከል ይህንጽ ምህላው ተገለጹ እቲ ዩኒቨርሲቲ ይህንጾ ኣብ ዘሎ ፕሮጀክት ዕድል ስራሕ ብምርካቦም መነባብሮኦም ክመሓየሽ ደገፍ ከም ዝገበረሎም ተጠቀምቲ ትዕድል ዝኾኑ ወገናት ይዛረቡ እዛ ንረዳት ሃናጽ ኮይነ ይሰርሕ ማለት እዩ ወበቃ ዝሰርሕ እዚ ብጣዕሚ ቆንጆ ስራሕ እዩ ኩሉ ስራሕ ተቋርጹ እዚ ግን ስካይ ሕዚ ሰርሕና ናቃ ተቀምለና ኩሉ ዓይነት ሞያ ዝሰርሕ ብልስኒ ይኹን ብሃናጽ ይኹን ብነዳቂ ይኹን በቃ ኩሉ ይሰርሕ በቃ كوزنهم سرح متجمر كل ما عرسي مخالي جمرة حلافي بيت صحفة هنسات بروجكت يونيفرسيتي رايا ايتا يتبارك تكو كمنجس فيدرال بزتمدبه لعلي 1.4 بليون بر باجت عبر زحلف عمت ورح جنبت هنسات استجمره بروجكت كل مداي موهبة أقلقلوت حدا مأخل بمخنيات أبز هجر استفترة حسرات قربنا وطات كونستراكشن هنسات بروجكت كم استوقعتت يقالتو هنسا 4 عمت كودا توحيلو استجمروا يكسب حيزنا 22% نايت غزينا تقريبا لنا زوج حلقنا 33% بصحلو دحر 4 عامات كزازم تسوي زغبرلو ت بروجكت ابز حز اوان لعلي 700 وغنات تربحت عدل سراح كخونو كم زغبره ايته يتبارك تكو يبرهم مش خالو تفلين يونيفرسيتي زلو همصاتات تدميرو نخاو 700 كابي زخون ناي سراحتنيات سراح فتيرلو بريزيدنت يونيفرسيتي رايا بروفيسور ታደሰ ደጀኔ ሰለጤነቶም ፕሮጀክታት ምስቲ ዩኒቨርሲቲ ተጣሹ ለዓሎት ተካላት ትምርቲ እንትነጻጸር ብሰንኪ ጆኖሳይዳዊ ኩናት ዝተደናጎየን ዝተተሓዙ በዝሒ ፕሮጀክታት እውን ውስናት ምዃኖምን የብርሁም ዘለዋና ፕሮጀክታት ካብ ኢትዮጵያ ለለዋ ዩኒቨርሲቲ ብጣዕሚ ትሑት ልባሃል ኣብ ኩለን ተናሰ ካብ 10 ልናሰ ፕሮጀክት ለለወ ኣንሓ ግን 3 ፕሮጀክት እየን ለለዋና 3 እየን ለለዋ እዚ ናይ ICT አስተዳደር ህንጻይ ና መምህራን መንበሪ እና መሰረተ ልማት የነለው እርግጥ መሰረተ ልማት ብዙ ያትፈዝ ናይ ኩለን ስራሕቲ ና ውሽጢ መንገድታት እንዋየን ናይ ግሪነሪ ስራሕ ምትይረለኹም ትይቆ ሓምለዋይ ካምፓስ ምግባር እኔ እንትማለ ይለሎ ካብዚ እውን ሓደ ታይና ከዝገብረና ካብዚ ሳፕሊመንተሪ ቫሪዬሽን ልባሃላ ሓደ ናይ ከፍትል ሐሚ ፕሮጀክት ከዚ
ኣካቲትና ኢና ንጅምር ኣለና እቲ ፕሮጀክት ህንፀቱን ትዛዘም ኣብ ዝተፈላለዩ ብሎካት ይወሃቡ ዘለው ዝተፈላለዩ ኣገልግሎታት ናብ ሓደ ማእኸል ብምምጻእ ኩለን ኣብያተ ጽሕፈት ተጠቀምቲ መርበብ ሓበሬታ ክኾና ከም ዘኽእልን ልዕሊ 500 ወገናት ዝሳተፍሉ ዘበናዊ ኣዳራሽን ካልኦትን ዘካተተ ብምዃኑ እዚ ድማ ዕግበት ተገልገልቲ ንምርጋጽ ከም ዝሕግዝ ፕሮፌሰር ታደሰ ደጀኔ ሓቢሮም ኣብዚ ህንጻ እዚ ኣይሲቲ ላድልያና ህንጻታት እኒዋና ካልኣይ ቀፂሉ ኣዳራሽ እውን እኒና ለመጀመሪያ ግዜ ራያ ዩኒቨርሲቲ ኣዳራሽ ልባል ይውል ክናሰርሕ እውን ኣይፍቀደና እዚ ግን ኣዳራሽ እኒው 520 ሰብ ሕዝ ኣዳራሽ ዓብይ ኣዳራሽ ዘመናዊ ኣዳራሽ እኒና እዩ ካብኡ ቀፂሉ እውን ናይ ኣስተዳደር ህንጻ ይብልና ኣብ ዞና መምህራን ክፍሊና መምህራን ከዚ ኣብ መምሃሪ ክላስ እዮም ለለው ከዚ ስለዚ እዚ ኩሉ ላካተተ ስለዚ ምስቶም ካልኣት ማዕረ ምዃን ተለይኻ እናታይና ኣብ ሓንቲ ህንጻ ኩሉ ነገር ክሕዝ ጌርና ኢና ሰሪሕና እዩ نمحبر حبر السرح برهان عيبا حدميتن 50 كنتال مروت عليه زرع بالونغا توهيب كبل يونيفرسيتي رايا اب ملاقيتهم يونيفرسيتي رايا اب قطرو زلا مودو توم ساستب على مروت عليه زرع بالونغا او وردا ام بالاجه تركا محبر حبر السرح مبزح مروت زرع برهان عيبا حدميتن 50 كنتال كم صحابه يفليتهم يونيفرسيتي مفراينت كبن مبال اب قطرو لا مودو من يبازحو من كابزلو استفرالي مروت عليه زرعتي اب زمن مرتي 2018 حرساي نقدقاملهم نتا محبر حبر السرح كم زركبه يتغليصم نتحجز تركبو تحباري لمعات نزرعتن هولتيكالتشرن بيت صفه زفر قطوا وردا امبالاجه ايتدس بلط اسو يونيفرسيتي قدم كبل صقم مروت زرين مقلال مياون تكنيكاون دغفنا غبره كم زمصن حزي تغير زولو دغفن مروت زرون مقصالتو مخانو غليصم ديم كوليج لمعات حرشان محوي هاف تفطر يونيفرسيتي رايا ممهر باغوس اسفا يونيفرسيتي مفراينت بالونغا مچونة سلاوات ايبا عبا وردا امبالاجه مخنا بمصنعت بمرغغاص نتحجز كم استغبرن باصالت مياون دغفن كتتلن مهابت يونيفرسيتي دلو مخانو حبيرم بريزيدنت يونيفرسيتي رايا بروفيسور تادسه دجني بوغوندኦም ኣብዚ ሕዚ እዋን ይረአ ዘሎ ምስፋፋሕ ከተማነት መጽዋብ ተሓራሳይ መሬትን ተኣሳሲሩ መርትን መፍራይነትን ኣብ ምንካይ ዓርሱ ዝኻለ ኣልታው ጽልዋ የስዕብ ምህላው ዩኒቨርሲቲ ነዚ ተሓሳብ ዝገበረ ስራሕቲ ይዓመም ከም ዘሎ እዮም ገሊጾም ጸብጻብ ሃፍቱ ብስራት እዩ ኣብ ከተማ መቐለ ክፍለ ከተማ ሓወልቲ ዝርከብ መባእታዊ ሆስፒታል ገዛና ኣክሲዮን ማሕበር ቁጽሪ 2 ተመሪቑ ንግልጋሎት በቂሉ ጸብጻብ ድማ ተስፋይ ታደሰ ይቀርቦ ኣብ ከተማ መቐለ ክፍለ ከተማ ሓወልቲ ዝርከብ ብጠቕላላ ስራሕቲ ንግዲ ገዛና ኣክሲዮን ማሕበር ዝተሃንጸ መባእታዊ ሆስፒታል ገዛና ተመሪቑ ንኣገልግሎት በቂዑ ምክትል አካባቢ ቦርድ ጠቅላላ ስራሕቲ ንግዲ ገዛና አክሲዮን ማሕበር ኣይተ ቴድሮስ ሃደራ እቲ ዝተመረቐ ትካል ጥዕና ልዕሊ 150 ሚልዮን ብር ወጻእ ብምግባር ህንጻ ብምሕዳስን ናውቲ ጥዕና ብምምላእን ስርሑ ከም ዝጀመረ ይረዱ ንሕክምና አገልግሎት ዝውዕል ናውቲ ብዝምልከት ኩሉ ዝተዓደገ መሳርሒ ሓድሽን ብራንድን ዝኾኑ ቴክኖሎጂ ዝተዓጠቐ እዩ ነዚ ንምምላእ ጥራይ ልዕሊ 80 ሚልዮን ብር ወጻኢ ተገይሩሎ ካብዞም ናውቲ እዚኦም ኣብ ውሽጢ ዘመናዊ 4 أترساوند 4D أترساوند أمناي جايني أوبي نا أمناي حفشاوي ناي أترساوند تقدم يركب ديجيتال إكس راي مولو بمولو بأوتوماتيك سرحنا لابراتوري ماشينات كيف اللي مسار حتات ناي قرطانن سنن عفن عراوتي خلوتن زحازة إيو بحفشا ما أتوستال جزانا أحمد تتقربنا وتحكمنا بدمرو لعلي 250 مليون وزع استقبرلو عبي بروجكت هوستالنا ايو ميديكال دايركتور مباتا هوسبيتال غزانا دكتور حدش غبره هيوت بغديوم اتي تكال طعنا نمباتا هوسبيتال زمطنا وتطعنان حيل سبن زماله مخاني يغلصوم بماتيريال كل عينات ماتيريال لنا اكس راي الترا ساوند زمان نطلبو بطعمي درجو زحلوا موياتنيام مباتا هوسبيتال زمطن موياتنيا اسكع بدرجه سبيشاليتي ساو سبيشاليتي زلو الله يا حيل سبب لنا توكالي بيرو طعنا ايتكدو تغلم منغستاو تكال زشفونم سرعات طعنا بناي ولقو هوسبيتال مسحفحم حبرتسب اماراص كركب زغبير يبلوم ገንዘብ ከፊሉ ሪፈር ክባሃል ዝነበረ ኣብ ከባቢ ዝሕከመሉ ዓቢ መማረጽ ዘን ናይ ፕራይቬት ዘን ናይ ግሊ ሆስፒታላት ዝምረቃ ዘለዋ ማለት ምሕከም ጥራሕውን ዘይኮነ ማሕበራዊ ሓላፍነቱን ክዋጻ ኣብቲ ዘሎ ገጢመምና ዘሎ ጸገማት ወን ምፍታሕ
إجامو كواصعنا أتثبيت نقبر كم جزانا ኣብቲ ስነ ስርዓት ምረቓ ዝተረኸቡ ኣምባሳደር ጸጋይ በርሃም ጸገማት ትግራይ ብዝተወደበ መንገዲ ንምፍታሕ ከም ዝከኣል ዘርኢ መምሃራይ ምዃኑ ይገልጹ ኣብ ናይ ህዝቢ ትግራይ መጻኢ ናይ ልምዓትን ናይ ዝህሉ ሽግራት ኣብ መፍታሕን ዓብይ ኣስተዋጽኦ ኩሉ እዩ መምሃሪ እዩ የድብላነ ኩሉ ሻዕ ጸገም ናይ መጻኢ ብርሃን መበገሲ ተይጸልመተ ይወግዕን ስለዝኾነ ኣብ ህዝቢ ትግራይ ዘጋጥም ዝንሄ ላዕልን ታሕትን ኣብ ህዝቢ ትግራይ ዘጋጥም ዝንሄ ጸገሙን ክስገር እዩ በምንም መንገዲ ኣጅኹም ስለዝኾነ እንታይ ደኣ ዘለና ሓድነት እዩ ዘለና ስለዚ ተውሽጥና ዘሎ ሽግር ብኻልኣይ ደረጃ ኣቕሚጥና ኣብ ናይ ህዝቢ ትግራይ ህልውና ኣብ ናይ ህዝቢ ትግራይ ናይ ሞትን ሕየትን ዝንሄ ኸይዲ ሓደ ኮይና ክንቅጽል ኣለና ዝብል ዘለኒ እቲ ዝተመረቐ መባእታዊ ሆስፒታል መነባብሮ ሕብረተሰብ ዘገናዘበ ኣገልግሎት ክህብ ኣብቲ ምረቓ ዝተረኸቡ ዕዱማት ኣገንዚቦም ኣብ ዓበይቲ ዩኒቨርሲቲታት ዓለም ንኽመሃር ዘለዎም ባህጊ ክሳዕ ምሁራትን ተጋሩ ቅዱሳት ተጋሩን ክሕግዝዎም ከም ዝጽበዩ ተምሃሮ 12 ክፍሊ ካልኣይ ብርኪ ቤት ትምህርቲ ቀላሚኖ ገሊጾም ኣብ ዝወሃብ ሃገራዊ ፈተና ዝሓሸ ውጽኢት ኣምጽኦም ኣብ ዓበይቲ ዩኒቨርሲቲታት ዓለም ክመሃሩ ዘለዎም ባህጊ ንምስካዕ ድማ ሓገዝ ክገብርሎም እዮም ጸዊዖም ዘለዉ ብትምህርቶም ኣብ ዝሓሸ ብርኪ በጺሖም ንዓዶም ከገልግሉ ዘለዎም ራእይ ንምዕዋት በርቲዖም ይመሃሩ ከም ዘለዉ ድማ እቶም ተምሃሮ ገሊጾም ፍሳጼን ገብረ ኣብዝጌ ዘራሪቦም ኣብ ቀላሚኖ ዝመሃሩ ተምሃሮ ብሉጻት ተምሃሮ እዮም ብሉጻት ኮይኖም ድማስ ነዛ ዓዲ ብትምህርቲ ብዝተፈላለዩ ብሳይንስ ድዩ ብኢኮኖሚክስ ድዩ ብዝተፈላለዩ ነገራት ንኽሕግዝዋ እዩ ዝድለና ዝዕላማ ንሱ ሒዛ ስለዝመፀት እውን ቀላሚኖ ባና በፂሐንያ ንሕና እውን ዝዕላማ ንሱ ንኽነኽትል ካብቶም ሱሳ ተምሃሮ ኮይና ኣቲና ኣለና ናብ ቀላሚኖ ብልሓሸ ተጠቂሙ ኣብ ዝመፅኡ ተምሃሮ ሞያ ፕራክቲስ ገይሩ ዓብዪ ለውጢ ከምፅእ ዝኽእል ተምሃሮ እዩ ሕዚ ናይ ኤክስፒሪየንስ ሼሪንግ ለይምህላይ እዩ ሶ ዝተምሃራዩ ዝለሎ ዝኾነ ጋይድ ዝገብሮ ስለልስእን እዚ ፖቴንሻል ሱ ከይተጠቐመ ይኸድ ማለት እዩ ስኮላር ሕዚ ልሓሽ ኦፖርቹኒቲ ልክምሃር ንዓዱ ክጠቅም ክሓስብ ተሎ መዓዝ ዓይነት ወፃእታት ክህሉ ይኽእሉ ና ኤስኢቲ ፈተናታት እኒአው ቶፍል ዝበሃሉ ፈተናታት እኒአው ና ፕሮፌሽናል ፈተናታትና እሶም ኣፎርድ ይገብር ዝተምሃራይ ጽቡቕ ውፅኢት የምጽሞ ኣብ ስኮላርሽፕ ግን ብዙሕ ጋይዳንስ ገለመለታት ስለዘለ ክወፅስ ብዙሕ ኣይረአን ማለት እዩ ኣብዚ ትምህርቲ እዚ ፖቴንሻል ዘለዎ ተምሃራይ እኒኦ ካብኡ ብዙሕ ፓወር ዘለዎ ትምህርቲ እዩ ኣብዚ ዘሎ ተምሃራይ ኩሉ እዚ ካብ ኤሌመንተሪ ጀሚሩ ብወለዱ ኣብዚ መፅኡ ከዓ ኢንቨስትመንት ተገይርዎ እዩ ተምሂሩ ነዮ ካብኡ ግን ሕዚ ኣብዚ ተምሂሩ ኣብዚ ቀጻሊ ኮሌጅ ከኣተሎ እንድሕላሐሸ ትምህርቲ ለግነያ ዞ ቅድሚ ውል ተገበረ ጻዕሪ ኩሉ ዳርጋ ብዘይሮ ምርራሕ እዩ ኖርማል ካሪየር ፕራክቲስ ልግበር ካሪየር በጽሑ እንድሕ ብጽቡቕ ለይ ተምሃረስ ዳርጋ ዞ ቅድሚ ውል ተገበረ ጻዕርታትስ ከምቱ ኢሉ ገብረሎ ንሕና ውንስ 12 ክፍሊ ምስ ተፈተና ከምዚ ቀላሚኖ ረኺብና ካብ ሻምናይ ክፍሊ ሃይ ስኩል ጽቡቕ ትምህርቲ ዝረኸብና ዩኒቨርሲቲ እውን ኣብ ዝሓሸ ተንመሃርስ ንዓድና እውን ንጠቅም ኢና ነዚ ህዝብና እውን በቃ ማሕበረሰብናስ ንቐይር ኢና ብዙሓት ተምሃሮ ናይ ቀላሚኖ ናይ ናብ ዝተፈላለዩ ናይ ፍልጣት ዩኒቨርሲቲታት ኣፕላይ ገይሮም ናይ ስኮላርሽፕ ዕድል ረኺቦም እዮም ንሕና እውን ናይዚ ዕድል እዚ ተጠቀምቲ ንክኾን ንፀዓይና ካብኡ ተወሳኺ እውን ዝሕግዘና ሰብ እንተረኺብና እውን ሕዚ ንኣብነት ኤሲቲ ገለ ፈተና እኒአና ዝሕግዘና ሰብ እንተረኺብና ጽቡቕ እዩ ኢለ ንምልከቱ ኣካል ኩሉ ተኻእለ መጠን ናይ ስኮላርሽፕ ዕድል ሊንክ ልጋብረና ጋይድ ልጋብረና ሰብ የድልየና እዩ እና ንሕና ዝውፅኢት ምስ ኣምፃና ቀጥታ ናብ ኮሌጅ ናብ ወፃኢ እንታን ዕድል ትምህርቲ ከጋጥመና ሓገዝ የድልየና እዩ ኩሉ በብልኽ ከኣሎ ማለት ናዚ ልበሃል ይኾን ኢና መንግስቲ ክኾን ይኽእል ኢና ዝተፈላለዩ ምሁራት በብዓቕሞም ብፍልጠቶም ክኾን ይኽእል ብኢኮኖሚ ክኾን ይኽእል ሓገዝ ተልገብሩ ብጣዕሚ ኣብ ዘሎ ተምሃራይ ዝሓሸ ተምሂሩ ንዓዲ ጽቡቕ ክገብር ዝኽእል ሓይሊ ሰብ እዩ እኒኦ ኣነ ህዝቢ ግለይ ብኢንጂነሪንግ ሓደ ስጉሚ ክኸይድ እየ ዝሓስብ ማለት እዩ ናይ ኢንጂነሪንግ ዘርፊ ዝምሃሩ ዘለዉ ተጋሩ ማለት እዩ ዝኾነ ነገርስ ክገብሩልናስ ትፅቢት ይግበር ማለት ክሳብ ሕዚ ኣብ ቀላሚኖ ብስኮላርሽፕ ዘፈትነና ኣካል ነይሩ ፕሮፌሰር ፈቲን ሕዚ ግን ላይክ ምስቲ ኩነታት ተቋሪፁ ኣለና ከምኡ ዓይነት ነገራት ክፍጠር ተሎስ እዚ ተምሃራይስ ዝግጅት ጥራይ ዝኾን ዘሎ ብሓደ ኣካል ጥራይ ተዘጋጀኻስ መፍትሒ ዝህብ ኣካልስ ዘይክህሉ ተሎስ ክፍተት ይፍጠር ኣለና ብተምሃሮ ጻዕሪ እኒአ ዞም ክሕግዙ ዝኽእሉ ዓቕሚ ዘለዎም ብዙሓት ተጋሩ ከዓ እንድሕር ርኢናዮም ኣብ ዝተፈላለዩ ዓለም እዮም ዘለውና ክሕግዙ እንድሕር ክኢሎምስ ኣብዚ ዘሎ ተምሃራይ ከዓ ፍሉይ ተምሃራይ ካብ መላእ ትግራይ ፍሉይ ተባሂሉ ስለዝኣተወ እዩ ኣብ የትም ዓለም ተዝኸይድ ከዓስ ኩሉ ግዜ ውፅኢታዊ ዝኸውን ኢና ብኣና ወገን ጻዕሪ እኒአ ብናይ ደገ ወገን ድማ ሓገዝ ተዝውስኾ ውፅኢታዊ
ኮሌጅ መምህራን አመራርሓ ትምህርትን ዓድዋን መበል 31 እብረዘ ሰልጠኖም 184 ተምሃሮ አመሪኦም ኣብ ስነ ስርዓት ምረቃ ዝተረኽቡ ዲነት ኮሌጅ መምህራዊ ፀሃይ ሰፋ እቲ ኮሌጅ ነቲ ዘጋጠመ ቁጠባውን ማሕበራውን ፀገማት ተፃዊሩ በስሩዕን ምሸታውን መርሃ ግብሪ ብቅድመ ቀዳማይ ብርኪ ሰልጠኖም ዘወድኡ 184 ተምሃሮ ይምረቕ ምህላው ገሊጹ ቶም ተመረቕቲ ብግድኦም ብዝሰልጠንዎ መሰረት ፍልጠትን ክእለትን ወኒኖም ንዓዶም ዝጠቕሙ ዜጋን ምፍራይ ከም ሰሪሖም ገሊጾም ክብል ሓበሬታን كبن كتم عدوائي تبتيبو صبزا سبورتن زرزر حبريتاتاتن زكاة الزيناتات تلفزيون تقراي نزي مسل نيرو سلام كتالكم ما مسكينا سارة برهالي زيناتات بمقرب على مسيح حقوس بمريم الكت قانقا بسم الله سوميا ستوديو الساعتين حبراو زانك ميانا سسنايتن